መጽሐፍቲ ካላይ ኩነና ብሉይ ኪዳን መጽሐፍ ጥበብ ሰሎሞን ምዕራፍ 19 ንግብፃውያን ናብ ሞት ዘብፅሖም ዕሽነት እቶም መንፈስካ ዝረሓቆም ሰባት እቲ ምሕረት ዘይብሉ ቁጣዕኻ ናይ መወዳእታ ሓይሉ ክሳብ ዝስምዖም ይቁፅዑ ኣለዉ። ንስኻ ግና ቅድሚ ምግባሮም እንታይ ክገብሩ ከም ዘለዎም ትፈልጥ ነበርካ። ሽሕ እኳ ንህዝብኻ ክኸዱ እንተገደፍዎም ቀልጢፎም ከም ዝወፁ እውን እንተገበርዎም ሓሳቦም ለዊጦም ከም ዘሳግግዎም ትፈልጥ ነበርካ። ግብፃውያን ኣብ መቃብር ምውታት ገና እናብኸዩ ከለዉ እቲ ዝኾነ ኩሉ ረሲዖም ነቶም ለሚኖም ከም ዝኸዱ ዝገበርዎም ብዕሽነት ከም ዝሃደሙ ገይሮም ገመትዎም። ስለዚ ድማ ደድሕሮም ሰዓቡ። እዚ ዝገበሩ ከዓ እቲ ዝግብኦም መቕፃዕቲ እንትቕበሉ ናይቲ ናብኣቶም ክወርድ ዝነበሮ ተሪፉ ዝነበረ ስቃይ ኣብኣቶም ምእንቲ ክወርድ እሞ ምእንቲ ከጨንቆም ነበረ። ህዝብኻ ተኣምራታዊ ዝኾነ ጉዕዞ ክኸዱ ከለዉ ንዓኣቶም እዚ እዩ ክትብሎ ዘይትኽእል ሞት ክረኽቦም እዩ። ኣምላኽ ንህዝቡ ከም ዝመርሖን ዝከላኸለሎም ህዝብኻ ምእንቲ ከይጉድኡ ፍጥረት ብምሉኡ ትእዛዝካ ባህሪኡ ለወጠ። ዝሰፈሮም ደመና ከዲንዎ ነበረ። ኣብቲ ቀደም ማይ ዝነበሮ ደረቕ መሬት ተረኣየ። ባሕሪ ኤርትራ ንባዕሉ ብጡሕ መገዲ ኮነ። እቲ ብርቱዕ ማዕበል ዝነበሮ ከዓ ልሙዕ ሳዕሪ ዝመልኦ ኮነ። ኩሎም ህዝብኻ ኣብ ትሕቲ ሓለዋኻ ነዚ ተኣምር እዚ ይረኣዩ። ሓደ ህዝቢ ኮይኖም ከዓ ተሳጊሮም ከዱ። ኦ ጎይታ ስለ ዘድሓንካዮም ከም ኣፍራስ እናዘለሉ ከም ዕያውቲ እናዓንደሩ ኣመስገኑኻ። ከመይ እቲ ዘዕለፍዎ ጉዕዞ እንታይ ዝዓይነቱ ከም ዝነበረ ይዝክርዎ እዮም። ምድሪ ኣብ ክንዲ ብኸብቲ ብፃፆት ከም ዝመልአት ባሕሪ ከዓ ኣብ ክንዲ ዓሳ ማዕለያ ዘይብለን እንቁርዖብ ከም ዝፈረየት ኣፀቢቖም ይዝክርዎ እዮም። ብድሕሪ እዚ መግቢ ክመሓየሸሎም ኣዝዮም ምስተመነዩ ንሸውሃቶም ዘዕግባ ካብቲ ባሕሪ ብርኒጎታት ወፃ። እተን ብርኒጎታት ቅድሚኡ ዘይረኣይዎን ኣዕዋፍ ነበራ። መቕፃዕቲ ግብፃውያን ኣብቶም ሓጥኣን ግና መቕፃዕቲ ዘነመ። ንመጠንቀቕታ ከዓ ብርቱዕ ነጎድጓድ ኣቐዲሙ ተሰሚዑ ነበረ። ንሳቶም በቲ ዓብዪ ክፍኣቶም ግቡእ መቕፃዕቲ ተቐበሉ። ከምዚ ገይሩ ነጋይሽ ኣምሪሩ ዝጸልእ ህዝቢ ወጥቶ ኣይነበረን። ካልእ ህዝቢ ነቶም ብግሽነት ዝመጽዎም ምቕባል ከም ዝዓብይዎም ፍሉጥ ነበረ። እዞም ህዝቢ እዚኦም ግና ነቶም ኣጋይሾም ዝነበሩን ሕያውነት ንዘረኣይዎምን ባሮት ገበርዎም። ባዕዲ ህዝቢ ብእንግድነት ዘይትቕበል ሃገር ትቕፃዕ እያ። እዞም ህዝቢ እዚኦም ግና ነዞም ኣቐዲሞም ከም ማዕሪኦም ቆፂሮም ዓብይ በዓል ገይሮም ዝተቐበልዎም ባዕዲ ህዝቢ ፀኒሖም ብጭካኔ ከም ዝሳቀዩ ገበርዎም። እዞም ህዝቢ እዚኦም ከምቶም ናብ ማዕፆ እቲ ጻድቕ ዝኾነ ሎጥ ዝመፁ ሰብ ሰዶም ብዑረት ተወቂዖም ነበሩ። ግብ ዝበለ ጸልማት ስለ ዝወረሶም ናይ ገዛእ ርእሶም ማዕፆ ክረኽቡ ሃሰስ ይብሉ ነበሩ። ግናኸ ኣይከኣሉን። ተኣምራታዊ ሓይሊ ኣምላኽ ኣብ በገና በበይነን ዝኾና መቓጥን ኣለዋ። ነናይ ገዛእ ርእሰን መጠን ድምፂ ከዓ ኣለወን። ፍሉይ ጣዕሚ ዜማ ንምሃብ ከዓ ንኹለን ኣዋሃይድካ ብሕብረት ሃርመን። በተን መዓልታት እቲኣተን ከዓ ልክዕ ከምኡ እዩ ዝነበረ። ንጥረ ነገራት ብሓደ ተዋሃሂደን ሓደ ሓድሽ ሕብረት ፈጥራ ነበራ።
እንታይ ከም ዝኾነ እሞ ኣስተውዕል። ናይ ምድሪ እንስሳታት ናብ ማይ ከዱ፣ ሓንበስቲ ፍጥረታት ከዓ ናብ ልዕሊ ማያት መፁ። ሓዊ ኣብ ማይ ከይተረፈ ነደደ፣ ማይ ቀጥፎ ኣይከኣለን። ሃልሃልታ ሓዊ ብወገኑ ነቲ ጠፋኢ ስጋ ፍጥረታት ንብልዑ ኣበየ። ንሳቶም ከዓ ጥሒሶሞ ይሓልፉ ነበሩ። ነቲ ከማሳሓይታ ቀጢፉ ዝሃፍፍ ሰማያዊ ምግቢ እውን ኣየምከኾን። ከመይ ንስኻ ኦ ጎይታ ንህዝብኻ ብኩሉ ነገር ዓባኻዮምን ኣኽበርካዮም። ሸለል ኢልካዮም ኣይትፈልጥን። እኳዳ ኩሉ ግዜን ኣብ ኩሉ ቦታን ረድኤትካ ኣለካ።